ሰላም ኣብዚ ሓለፉ ቱቶሪያላት ክላስሩም ከመይና ክሪኤት ንገብር ኣሳይመንት ከመይ ጌርና ኢና ማኔጅ ንገብር ዝብል ሪኢና ነርና ብዝተወሰነ መልክዑ ንሎማዓንቲ ግን ሙሉእ ንክኸውን ካብ ክላስሩም ክሪኤት ምግባር ጀሚረ ኣሳይመንት እውን ብዝተወሰነ መልክዑ ግልጽ ንምግባር ኢንክሉድ ገይረ ኩዝ ኣሰስመንት ከመይ ጌርካ ክስራሕ ኣለዎ ኩዝ ባዕልትና ሰሪሕና ካብ ፒዲኤፍ ወይ ካብ ዶክመንት ከመይ ጌርና ኢና ብቀሊሉ ኢምፖርት ንገብር ካልእን ዝብሉ ከቅርበልኩም እየ ስለዚ እዚ ቪድዮ እዚ ተረጋጊዐ ብዝርድአኩም መልክዑ ከቅርበልኩም እየ ካብ መጀመርያ ክሳብ መወዳእታ ተኸታተሉኒ እምበርከስ ክላስሩም ኣብ ኦንላይን ዝተፈላለዩ ኣሰስመንትታት ንኽንህበሉ ዘገልግል ሓደ ፕላትፎርም እዩ ስለዚ ክላስሩም ክሪኤት ንምግባር ኣብ ዘብዚ ዘሎ ፕላስ ምልክት ክሊክ ንገብር ማለት እዩ እዚ ጆይን ክላስ ዝብል ተምሃሮ ጆይን ንኽገብሩ ናይ መምህር ክላስ ዘገልግል እዩ ክሪኤት ክላስ ድማ ሓድሽ ክላስ ንፈጥር እዩ ስለዚ ንኣብነት ሎማዓንቲ ከም ብሓድሽ ንጀምር ሙሉእ ምእንታን ክኾነልና ማለት እዩ ክሪኤት ንብል እዚ yes I understand ማለት እዩ ዞ ኮንቲኒው ንብል ኣለና ክላስ ኔምና እንታይ ንበሎ ንኣብነት ዲጂታል ፔዳጎጂ ዴሞ ኢለ ኣለኹ ንኣብነት ማለት እዩ ካብኡ ሴክሽን ታዮም ዝብል ትሬኒ ኢለ ኣለኹ ማለት እዩ ትሬኒ ሰልጠንቲ ዘን ሌቨል ታዮም ስኩል ቲቸርስ ማሊ ኸልየ ስኩል ቲቸርስ ኢለ ተእትየ ሳብጀክት ታይና ክንመሃርተልና ያው ዝተፈለጠ ዲጂታል ፔዳጎጂ and content development ዝብል ማለት እዩ ካብ ቀጽልና ኣብዚ ታይና ነቲ ሩም ዝብል እዩ ኦፕሽናል እዩ ግን ኦንላይን ማን ንኽእሊና ምክንያቱ ዲጂታላይዜሽን ክንጠቀም ከለና ኣሰስመንት ይኹን ፈተናታት ይኹን ኦንላይን ስለንጥቀም ዘን ክሪኤት ንብሎ ማለት እዩ ክሪኤት ምስ በልና እዚ መጽኢልና ኣሎ ናይ መጀመርያ ስራሕና ክኸውን ዘለዎ ሴቲንግ እዩ ኣብ ሴቲንግ ኣቲና ኣብዚ ዝተኻኸል ተሃሊዎ ምስትኽኻል ንኽእል ኢና ኣብዚ ክንርስዖ ዘይግበአና ግን ተምሃሮናሲ ኣብቲ ክላስ ሩም መምህር ክሪኤት ዝገበሮስ ፖስት ኤንድ ኮሜንት ድዮም ክገብሩ ኮሜንት ጥራሕ ድዮም ክገብሩ ወይስ መምህር ጥራሕ እዩ ፖስት እና ኮሜንት ክገብር ዘለዎ ዝብል ክንውስን ኣለና ስለዚ ኣነ ኮሜንት ጥራሕ ይገበሩ ኢለ ኣለኹ ሶ ሾው ዲሊትድ አይተምስ ዝብል ኣለና ኣብዚ only teachers can view deleted items ዝብል ኣለና ኣብዚ ማለት እዩ እዚ ኦን ምግባር ንኽእል ኢና ተደሊና እዩ ካልእ ዲፎልት ግሬዲንግ እዩ ዲፎልት ግሬዲንግ ዜሮ እዩ ምክንያቱ እንድሕር ዘይሰርሐ ተምሃራይ ዜሮ ይረክብ ኣሎ ማለት እዩ ካልእ ክንህብ ኢና ተልና ኣብዚ ንህብ ኣለና ማለት እዩ ስለዚ ባይ ዲፎልት እዚ ምግዳፍ ንኽእል ኢና ኮይኑ ግን ኣብዚ ግሬድ ካታጎሪስ ዝብል ኣለና ግሬድ ካታጎሪ ከነእቲ ተኾይና እዚኣ ታይ ንብል ኣለና weighted by category ንብላ እሞ weighted by category ልና ኣብዚኣ add category ንብሎ add category ክንብል ከለና ተምሃሮና ብምንታይ ኢና ንምዝኖ ንኣብነት homework ብክንደይ ካብ 10% ክኸውን ይኽእል እዩ participation ክንደይ participation ካብ 10 እንደገና quiz 1 quiz ንኣብነት ካብ 30 ወይ ካብ 20 ምፍታን ንኽእል ኢና ማለት እዩ ካብ ልቐጸለ 60% ድማ ፋይናል ኤግዛም ኢልና መቐማጥ ንኽእል ኢና 60 ይኸውን ኣሎ እዚ ማለት እዩ ስለዚ እዚ ምስ ወዳእና 100 ወዲእና ኣለና ማለት እዩ ስለዚ ሴቭ ምግባር ንኽእል ኢና ኣነ ግን እዚ ስለ ዘይደልዮ እዚ ኣብ ኖርማል ስራሕኩም ክሰርሑ ከለኹም ስለ ዝጠቕመኩም በዚኹም ክሰርሑ ዘለኩም weighted by category ዝብል ብምምራጽ ማለት እዩ ኣነ ግን ስለ ዘይድልየኒ ከምኡ ዓይነት ኣሰስመንት ክጥቀም ስለ ዘይደሊ እዚ የድልየንን ስለዚ እዚ ደሊት ገይረ እዚኣ ድማ no overall grade ኢለ እዚኣ ሴቲንግ የስተኻኽል ካብኡ ሴቭ ይብሎ ኣለኹ ማለት እዩ ሴቭ ምስ ገበርኩ ቀፂለ ናብ ምንታይ እየ ዝኸይድ ዛውዚ ዘላ ባነር የስተኻኽል ምስናተይ ዝኸይድ ከስተኻኽሎ ኣለኒ ባነረይ ኣብ ምንታይ ከይደ ኣብ ካንቫ ከይደ ኣብ ዝሓለፈ ዘሎ ቪድዮ መርኣይ ትኽእል ኢኹም ኣብ ካንቫ ሄድካ ከመይ ባነር ምስራሕ ከም ዝከኣል ማለት እዩ ስለዚ ኣዳልየ ስለ ዘለኹ እዚኣ ካስተማይዝ ኢለ
ኣፕሎድ ይብላ ኣለኹ ማለት እዩ ኣፕሎድ ኢለ እዚኣ ብራውዝ ይብላ ሶ ካብቲ ዘቐመጥክዎ ከይደ ንኣብነት ኣብዚ የላትን ንዘዳለኽዋ እዚኣ ዛባነረይ ኣፕሎድ ይገብር ኣለኹ ማለት እዩ ራይኹም ኣብዚ ዲጂታል ፔዳጎጂ ቲቺንግ ኤንድ ለርኒንግ ኢን ዘ ዲጂታል ኤጅ ዝብል ኣለና ሶ ኢኖቬት ቱ ኢዱኬት ዝብል ኣለና እዚ ስለዚ እኹል እዩ እዚ ታይ ምግባር ንኽእል ኢና ሶ እዚ ዳን ንብሎ ኣለና ማለት እዩ ዳን ምስ በልና ባነርና ይስተኻኸል ኣሎ ማለት እዩ ዘን ሴቭ ኢልና ንወፅእ ማለት እዩ ሴቭ ምስ በልና ኣብ መጀመርያ ዘሎ ተምሃሮና ላብናህና ክላስ ጆይን ንኽገብሩ ዛውዚ ዘላ ኮድ ዲስፕሌይ ንገብረሎም ሶ እዚ ብዚኣ ዲስፕሌይ ምግባር ይኽእል እዩ ወይ ድማ ዛውዚ ዘላ ኮፒ ኢንቫይት ሊንክ ኢልና ናብ ዝተፈላለዩ ግሩፕ ብምልኣኽ ከኣትዉ ይኽእሉ እዮም ወይ ድማ ኣብ ፒፕል ኣቲና ስቱደንት ኢንቫይት ምግባር ንኽእል ኢና ማለት እዩ ካልእ ዛውዚ ዘላ ኒው ኣናውንስመንት ትብል ፈተና ተሃልይዎም will have a quiz on Monday 3 o'clock ኢለ ፖስት ክገብር ከለኹ ተምሃሮ ይሪእዎ እዮም ማለት እዩ ናብዚ ማለት እዩ ኣብዚ ፖስት ገይረ ኣለኹ ኣናውንስመንት ፔስት ይገብር ኣለኹ ማለት እዩ ስለዚ ኣብዚ ኣቲና ድማ ካልእ ኣብዚ ክንፈልጦ ዝግበአና ቲቸር ሓደ እዩ ዘሎ ኮይኑ ግን ሓጋዝ ተድልይዎ ሓጋዛይ መምህር ኣድ ጌርና ኢንቫይት ምግባር ንኽእል ኢና ናብዚ ማለት እዩ ኢንቫይት ምግባር ንኽእል ኢና በዚ ኣብዚ ዘሎ ተምሃሮና ድማ በዚ ኢንቫይት ምግባር ንኽእል ኢና ማለት እዩ ካብኡ ግሬድ ኣብዚ ኣቲና ኢና ክንእርም ንኽእል ማለት እዩ ናብቲ ዋና ከኣቲ ናብ ክላስሩም ማለት እዩ ናብ ክላስሩም ክሪኤት ኢልና ኣሳይመንት ንኣብነት ከም መእተው ክኾነና ኣሳይመንት ክሪኤት ንግበር ኣሳይመንት ሶ ኣሳይመንት ዋን ኢለ ኣለኹ ሶ ኣብዚ ዝኾነ ኢንስትራክሽን ንፅሕፍ ኣለና ዝኾነ ኢንስትራክሽን ኣብዚ ንፅሕፍ ናይቲ ኣሳይመንት ማለት እዩ ቀፂልና ካብዚ ንኣብነት እንታይ ክኸውን ይኽእል እዩ ኣብዚ ፕሊስ ሳማራይዝ ዘ ቪድዮ ኢለ ንኣብነት ከምዚ ክገብር ይኽእል እየ ሶ ኣብዚ ኣትየ ዩቲዩብ ይብል እሞ ሓደ ዩቲዩብ ተምሃሮ ሪኦም ሳመራይዝ ክገብርዎ እየ ኣሳይመንት ዝህብ ዘለኹ ማለት እዩ ሶ ቻናል ተሃልዩ ንዝፈልጦ ንኣብነት ናይ ባዕለይ ቻናል እንዮ ኣድማስ ኔት ሚድያ እዩ ዝብል ኣብዚ ሰርች ይገብር ኣለኹ ማለት እዩ ሶ ኣየናይ ቪድዮ ይኽህቦም ዘውዚ ዘሎ ናይ ፓርት 1 ኮምፒውተር ቤዚክስ ፎር ቢጊነርስ ዝብል ሪኦም ሳመራይዝ ገይሮም ከምፅለይ ተደልየ ኣድ ይብሎ ኣለኹ ማለት እዩ ሶ እዚ ግሬድ የብሉን ግሬድ ኣየድልየን እንተኢለ አንግሬድድ ይብሎ ኣለኹ ዱዴት መዓዝዮም ከቕርቡ ዘለዎም ዝብል ንኣብነት ን21 እንተኢለዮ 21 ኢለ ሰሌክት ይገብር ኣለኹ ማለት እዩ ካብኡ ቶፒክ እዩ ቶፒክ ኣሳይመንት እየ ዝህብ ዘለኹ ሶ ክሪኤት ቶፒክ ኢለ ኣብዚ ኣሳይመንትስ ኢለ ክሪኤት ምግባር ይኽእል እየ ካብኡ ንውሱናት ተምሃሮ ክህብ ተደልየ ኣብዛ ዘላ ኦል ስቱደንት ዝብል ዘየድልዩ ኣብዚ ሊስት ክመፁን እዮም ተምሃሮ ሕጂ ስለ ዘይብለዩ እቶም ዘየድልዩ አንቲክ ገይርና ምልኣኽ ንኽእል ኢና ስለዚ እዚ ኣሳይመንት እዚ ስኬጁል ክንገብሮ ተደሊና ስኬጁል ንገብሮ ካልእ መዓልቲ ሴቭ ክንገብሮ ኢና ተልና ሴቭ ንገብሮ ዲስካርድ ክንገብሮ ተደሊና ድማ ዲስካርድ ንገብሮ ማለት እዩ ንሕጂ ግን ኣሳይን ንብሎ ኣለና ማለት እዩ ኦልሬዲ ናብ ተምሃሮና ከይደ ኣሎ ማለት እዩ ስለዚ ኣሳይመንት ብከምዚ ጌርና ምስራሕ ንኽእል ኢና ካልእ ዋና ኣብዚ ቪድዮ እዚ ክንሪኦ ዘለና ኩዊዝ እዩ ኩዊዝ ከመይ ጌርና ኢና ንህብ ዝብል ንርአ ኣብዚ ክሪኤት ንብል ኩዊዝ ንኣብነት ታይትል ክህቦ እየ ኩዊዝ 1 ኢለየ ኣለኹ ንኣብነት ዩኒት 1 ኩዊዝ 1 ሶ ፕሊስ ራይት ዘ ኮሬክት አንሰር ኢለ ኣለኹ ራይት ዘ ኮሬክት አንሰር ኢለ ኢንስትራክሽን ሂብ ኣለኹ ኣብዚ ብላንክ ኩዊዝ ይመፀልና ስለዚ እዚ ተዘይንጥቀም
እያነ ዝመርጽ ማለት እዩ ዘውዚ ዘሎ ጎግል ፎርም ተዘይንጥቀሞ ሴቲንግ ከነስተኻኽል ካልእ እውን ሪኮመንድ ስለዘይገብረና እዚኣ ሪሙቭ ንገብራ እሞ ኣብዘይ ኣቲና ኣድ ንገብራ ማለት እዩ ኣድ ኢልና ካብዚ ፎርምስ ንመርጽ ማለት እዩ ፎርምስ ኢልና ንኸፍት ፎርምስ መፂልና ኣሎ ፎርምስ ምስ መፀና ናይ መጀመርያ ክንገብሮ ዘለና ታዩ ናብ ሴቲንግ ምእታው እዩ ማለት እዩ ኣብ ሴቲንግ ንኣቱ ኣብ ሴቲንግ ኣቲና ሜክ ዚስ ኩዊዝ ዝብል እዚኣ ኦፍ ተኾይና ፈተና ገይሩ ኣይቆፅርን ከም ፈተና ኣየስርሐናን ትሕቶታት ክንሰርሕ ከለና ማለት እዩ ስለዚ እዚኣ ናይ ግድን ክትበርህ ኣለዋ ናይ ግድን ማለት እዩ እዚ ኢሚዲየትሊ ኣፍተር ኢች ሳብሚሽን ግሬድ ይርአ ዶ ዝብል እዎ ይርአ ድሓን ሚስ ዝገበሮም ሕቶታት ምርኣይ ኮሬክት አንሰር ምርኣይ ይኽእል እዩ ሳብሚት ምስ ገበረ ማለት እዩ ዲፎልት ኩዌሽን ፖይንት ቫልዩ ንሓደ ሕቶ ክንደይ ዝኣክል ቫልዩ ክንህቦ ንኽእል እንድሕር ቫልዩ ዘይሃብናዮ ረሲዕናዮስ ባይ ዲፎልት ክንደይ ይኹን ንኣብነት ሓደ ፖይንት ኢለዮም ኣለኹ ማለት እዩ ሪስፖንስስ ኣብ ዝብል ንኣቲ ኣብዚ ብጣዕሚ ወሳኒ ኣሎ ኣብ ሪስፖንስስ ብጣዕሚ ወሳኒ ሓደ ቨሪፋይድ ኣካውንት ኮሌክት ኢሜይል ኣድሬስ ቨሪፋይድ ክኸውን ክኽእል ኣለዎ ካልኣይ ሊሚት ቱ ዋን ሪስፖንስ ዝብል ኦን ክንገብሮ ኣለና ከነብርሆ ኣለና ንምንታይ እዩ ሓደ ተምሃራይ ፈተንኡ ሳብሚት ምስ ገበረ ደጊሙ ሳብሚት ክገብር የብሉን ስለዚ እዚኣ ከምዚኣ ኢላ ኦፍ ተኢላ ደጊሙ ሳብሚት ክገብር ይኽእል እዩ ሓደ ተምሃራይስ ልዕሊ ሓደ ግዜ ፈተና ምልኣኽ ይኽእል እዩ ማለት እዩ ስለዚ እዚኣ ከነብርሃ ኣለና እዚ ንምክልኻል ማለት እዩ ከምዚ ጌርና ምስ ወዳእና ናብዛ ፈተና ንኣቲ ማለት እዩ ናብዛ ኩዌሽንስ ምፅሓፍ ንጅምር ኣብዚ ዩኒት 1 ኩዊዝ 1 ኢለ ኣለኹ ኩዊዝ 1 ካብኡ ኣብዚ እንታይ ምግባር ንኽእል ኢና ሽም ናይቲ ተምሃራይ ስለ ዘድልየና ሾርት አንሰር ንበሎ እሞ ፉል ኔም ንብል ንኣብነት ፉል ኔም ኢልና ፉል ኔሙ ኣብዚኣ ክፅሕፍ ኣለዎ እንታይ ክንገብር ኣለና እዚኣ ሪኳየርድ ክንገብር ኣለና ማለት እዩ ካብኡ ቀፂልና ኣድ ንብል ኣለና ኣድ ምስ በልና ሾርት አንሰር ሕቶና ንፅሕፍ ማለት እዩ ሓደ ንኣብነት ዋት ኢዝ ኤአይ እንታይ ኢለ ዋት ኢዝ ኤአይ እንታይ ኢሉ ክጅምር ኣለዎ እዚ ኤአይ ካረንት ቴክኖሎጂ ኢሉ ምምላስ ይኽእል እዩ in short for example ማለት እዩ ካልኣይ እንታይ ክብል ይኽእል እዩ AI problem solving እዩ ኢሉ ክምልስ እውን ይኽእል እዩ ካልእ መልሲ ኣለዎ ተይልና ሳልሳይ ራብዓይ ናበልና ምውሳኽ ንኽእል ኢና ማለት እዩ ካብኡ እዚኣ ምስ ፀሓፍና ተን መልሲ ምስ ኣቕመጥና ዳን ንብል ኣለና ማለት እዩ ንምንታይ ኢና መልሲ ንህቦ ዘለና ባዕሉ ኣውቶማቲካሊ መልሲ ምእንታን ክእርም ማለት እዩ ምእንታን ክእርም መን ባዕሉ ኣብቲ ጎጉል ተምሃሮ ፈተና ምስ ሰርሑ ሳብሚት ምስ በሉ ግሬድ ባዕሉ ምእንታን ክሰርሐልና ኢና ንህቦ ዘለና ማለት እዩ ካልእ ኣድ ክገብር ከለኹ ካልእ ተወሳኺ ሕቶ እንደገና ማልቲፕል ቾይስ ተኾይኑ ኣብነት እዚኣ ማልቲፕል ቾይስ ንብል ኣለና which of the following is an input device ኢለን ኣብነት ተሓቲተ ኣብዚ እንታይ ክኸውን ይኽእል እዩ ኪቦርድ ማውዝ ነው ስፒከር ፕሪንተር ናልና ምፅሓፍ ንኽእል ኢና ኣብዚ ፎቶ ምእታው ንኽእል ኢና ሕጂ ንኣብነት ናይ መጀመርያ ስለ ክፍለ ኣካላት ዘምህር መምህር ኣብዚ ኣድ ምግባር እዩ ኣድ ኢሜጅ ኢልና ምእታው ንኽእል ኢና ኣብ ክንዲ ዝፅሑፍ እዚ ማለት እዩ ብስእሊ እንድሕር ፈተና ከነዳሊ ደሊና ማለት እዩ ኣብዚ አንሰር ኪ ትብል ክሊክ ንገብር ካብዚ ኣየናይ መልሲ ኪቦርድ እዩ ማለት እዩ ኪቦርድ ኢሉ ዝመለሰ ሓደ ነጥቢ ይረክብ ኣሎ ማለት እዩ ስለዚ እዚኣ ዳን ንብል ኣለና ማለት እዩ ስለዚ ክልተ ሕቶ እኒአኒ ካብ ክንደይ ዝሕሰብ እዚኣ ካብ ሓደ ነጥቢ እያ ወይ ከዓ 5 ምግባር
يخيل يا مالتيو نزي أون حمشته كحمشته يزحزات إلى أوزيا أنسر كيف زبل كيدا يزغير حمشته دان كعسرت أي مالتيو زي مسودة أخو publish يبلا بزيا publish زن publish يبل publish لنا ودينا مالت ناو تمهارو كيدو مالت يكونن publish لنا ودينا مالت ناو تمهارو كيدو مالت أيكونن سلازي نابين ملس نابزي آن ملس نافتاز خفتنا الله مالتيو سلازي unit 1 quiz 1 أبزبل ناوزين مت already untitled formula مت على فتنا سرحنا يا مالتي زي بعلا أو زي الله مالتي سلازي كاب كندي يحيزيو كاب عسرت أيه كل تحت حمشت زحزة دوديت سيت مقبار أيدلن يصنح create topic quizzes سلا مهابي خيليه كاو assign كجورة تدلي automatic زفتن تخوينا إيو أي خالق معلتي فتنا ينتلنا جن أزي أتينا schedule نولا نأمنت نمعز لو ما أنتي لما أنت خنديو schedule نوالما لما أنت خنديلا نأمنت أبزي أوغست 21 يخفت تنتيلا أوغست 21 كندي ساعات 3 ساعات نينوغو سو زي خندي غرا 9 AM مالتيو سكيدول يغبرا مالتيو سكيدول تغيريا already تايم مالتيو سكيدول تغيريو تمهارو علت 21 مطيوم ساعة 3 يخدمولو بعلو مالتيو تا assignment ወይ ድማ ኩዊዝ مالتيو ስለዚህ ከምዚ ጌርና سكيدول إلنا مسداد نخيلنا مالتيو ስለዚህ حز ተኾይኑ ንኣብነት ኣውቶማቲካሊ ንፍትኖም ተኾይና ሕጂ ኣቲና ሰብ ክላስ ጽሕፍና ንፍትኖም ተኾይና ግን ኣሳይን ንብሎ ኣለና ማለት እዩ ሶ ኣሳይን ተልናዮ ከይደሎ ዘን ተምሃሮና ምርካብ ይኽእሉ እዮም ማለት እዩ ተምሃሮና ምምላስ ይኽእሉ እዮም ማለት እዩ እሺ ንኣብነት ሓደ ተምሃራይ ኣድ ክገብር የውዚ ኣድ ክገብር የ ሪምና ቴክ ወይ ድማ ኒውሮ ሆራይዘን ዝብል ሓደ ተምሃራይ ኢለ እንድሕር ሓሲበ ኮይና ይቀበለን እሞ ኢንቫይት ገይረዮ እኒሁ ሶ ክቕበለን ክኽእል ኣለዎ ኢንቫይት ስለ ዝበልክዎ ኣብ ኢሜይል እዩ ዝኸይድ ኣብ ኢሜይል ኣትዩ ተምሃራይ እንታይ ይገብር ናብቲ ክላስ ጆይን ይገብር ንኣብነት ኣብዚ እኒኦ ዲጂታል ፔዳጎጂ ዴሞ ትሬን ዝብል ተዓዲምካ ኣለኻ ይብሎ ኣሎ ኣብዚኣ ከምዚኣ ገይሩ ጆይን ይገብር ኣሎ ማለት እዩ ጆይን ምስ ገበረ ኣብዚኣ ጆይን ኢሉ እንደገና ክሊክ ይገብር ኣሎ ሶ ኣትዮ ኣሎ ማለት እዩ ናብቲ ክላስ ተኣትዩ ይኸው እዚ ናይቲ መምህሩ እዩ ማለት እዩ እዚ ተምሃራይ እዩ ኣብዚ ድማ ከም መምህር ኮይነ ዝሰርሕ ዘለኹ ኣብዚ ክመጽእ ከለኹ ድማ ከም ተምሃራይ ኮይነ ማለት እዩ ስለዚ መምህር assignment ሂውኒዮ ኩዊዝ ሂውኒዮ ስለዚ ኩዊዝ ንርአ ንኣብነት ኣብዚ ኩዊዝ ክሊክ ንገበር ካብኡ ኣብዚ ዘላ ዩኒት 1 ኩዊዝ 1 ትብል ክሊክ ንገብራ ደጊምና ሶ ፈተና ንሰርሕ ኣለና ማለት እዩ እዚኣ ኢሜይል ቲክ ንገብራ ምክንያቱ ማንዳቶሪ እዩ ከምዚ ዓይነት ቀይሕ ኮኸብ ዘለዎ ኩሉ ግዜ ተይተመልእ ክሕለፍ የብሉን ማለት እዩ እዚ ሽም ይብለኒ ኣሎ ሽም ናይዚ ተምሃራይና ንኣብነት ኣበራ ሓጎስ ተኾይኑ ሽሙ ጽሒፍ ኣሎ ኤአይ ታዩ ኢልና ኣለና ኤአይ ታይልና ንኣብነት ኤአይ ፕሮብለም ሶልቪንግ እዩ ኢልና ኣለና ንኣብነት ኢሊ መልስ ተረኺቦ ክህቦ እዩ which of the following is an input device ኢልና ኪቦርድ ስፒከር ፕሪንተር ይብሎ ኣሎ ሶ ኪቦርድ እዩ ሳብሚት ይብሎ ኣሎ already ፎቶ ንወዲ ኣሎ ዝሰብ ማለት እዩ ዘን ሳብሚት ይብሎ ቪው ስኮር ይዝብል እንድሕር ሓንቲ ግዜ ክምልሰሎ ኢልና ሴቲንግና አስተኻኺልና እዚ ኣያ ተመጸሉ ስለዚ ቪው ስኮር ክንብሎ ከለና ጌጋይ 10 ረኺበኒ ኢኹ ማለት እዩ 10 ረኺበ ኣለኹ
ኣብዚ ዝሰራሕክዎ ጌጋ እኒአ ማለት እዩ ኣብዚ ዝሰራሕክዎ ጌጋ እኒአ ማለት እዩ እዚአን መሊስ ኣለኹ ሶ እዚ ግን ኤክስ ይብለኒ ኣሎ ዝኾነ መልሲ ሂወየ ኣለኹ ማለት እዩ ተጋጊየ ሂወየ ዘለኹ እዚ ማለት እዩ ድሓር ከም ኣብ ካልእ ኩዊዝ ክንከይድ ከለና ንዓረና ክንከይድ ኢና ስለዚ ተምሃራይ መሊሱ ኣሎ 10 ይረኺቡ እኒኦ ስለዚ ናብዚ መፂና ክላስ ንኣትሞ ክላስ ወርክ ሶ ኩዊዝ 1 ዝብል ዩኒት 1 ኩዊዝ 1 ይኸፍት ኣለኹ ሶ እዚኣ ይኸፍት ኣለኹ ማለት እዩ እታ ፈተና ኣብዚ ምስ ከፈትኩዋ ኣብዚ እንታይ እኒአና ሪስፖንስስ ዝብል እኒኦ ሪስፖንስስ ክንደይ ሰብ መሊሶም እኒኦ ሓደ መሊሱ እኒኦ ስለዚ እዚኣ ክሊክ ይገብራ ክንደይ ረኺቡ እዚ 10 ረኺቡ ማለት እዩ 10 ረኺቡ ኣሎ እዚ ሰብ እዚ ማለት እዩ ሶ ሙሉእ ብሙሉእ ኪቦርድ መሊስዎ እኒኦ ዝብል እዩ ካብኡ ኣብዚ ክንርስዖ ዘይግበአና ሊንክ ቱ ሺትስ ይብለና ኣሎ ቶም ዝመለሱ ተምሃሮና ግሬዶም ሽሞም ኢሜይሎም ንኸቕምጠልና ማለት እዩ ስለዚ ግሬድ ኳልኩሌት ምግባር ኣየድልየናን ንሕድሕድ ምእራም ኣየድልየናን ሶ ሊንክ ቱ ሺትስ ክንብሎ ከለና ክሪኤት ኤ ኒው ሺት ይብለና ኣሎ እዚ ንኣብነት ኣብዚኣ ዲጂታል ፔዳጎጂ ሪስፖንስስ ማለት እዩ ተሃልዩኒ ግን ኤግዚስቲንግ ምምራፅ ይኽእል እየ ማለት እዩ ሶ እዚ ምስ ወዳእኹ ሓድሽ የብለይን ቅድሚ ሕጂ ሶ ክሪኤት ይብሎ ኣለኹ ማለት እዩ ናብ ጎግል ሺት ይኸፍተለይ ኣሎ ናብ ጎግል ሺት ከፊቱለይ ኣሎ እዚ ረአሞ ሕጂ መምህር ስርሑ እንታይ እዩ ኣብዚ ኣሎ እዚ ኣየጥፋኣ ኣድላይቲ የኾነቲ ኢሜይል ኣድሬስ ስኮር ክንደይ ረኺቡ 10 ረኺቡ ኣሎ ዝተምሃራይ እዚ ሶ እዚኣ ምስትኽኻል እያ ማለት እዩ ሽሞ እዚ ኣሎ ታዩ መሊሱ ሕቶታት ዝብሉ እዚኣቶም እንታይ ክንገብሮም ንኽእል ኢና ወይ ተኽኢልና ክሊር ኮለም እንብሎ ከምዚ እናገበርና ወይ ድማ ሃይድ ንብሎ ዘየድልየናን እዩ ትዘድልየና ጥራሕ ነትርፍ ኣለና ማለት እዩ ሶ እዚ ቅድሚ ኢሜይል ክኸውን ተደሊና እዩ ከምዚያ ጌርና ነቕምጦ ኣለና ማለት እዩ ኔም ኣለና ኣበራ ሓጎስ ይበሃል ኢሜይል ኣድሬስ እዚ እዩ ሶ ስኮር ድማ 10 ረኺቡ ኣሎ ኢሉ የቕምጠልና ኣሎ ማለት እዩ ስለዚ ከምዚ ጌርና ኩዊዝ ክንፈጥር ንኽእል ኢና ሶቦ ሕዚ ድማ እስኪ ተወሳኺ ኩዊዝ ንፍጠር እሞ ተወሳኺ ኩዊዝ ፈጢርና ግን ድማ ኢምፖርት ንግበር ሓደ መምህር ወይ ድማ ሓደ ሰብ ፈተና ክህብ ደልዩ ሶ ብፒዲኤፍ ወይ ብዶክሜንት ተዳልዩ ፈተና መፅኡ ግን ኣብ ኦንላይን ክህብ ተደልዩ ከመይ ገይሩ ክህብ ዘለዎ እስኪ እሱ ሓቢርና ንርአዮ ማለት እዩ ንኣብነት ናብ ክላስሩም ንኣትሞ ክሪኤት ዘን ኩዊዝ ኣሳይመንት ንብል ኩዊዝ ኣሳይመንት ኣብዚ ንኣብነት ኤግዛም ንበሎ ኤግዛም 1 ሶ እዚ ፕሊዝ follow the instructions ኢልና ኣለና ኢንስትራክሽን ሶ እዚኣ ነጥፋ ኣለና ኣይተድልየናን ኢልና ኢና ካብኡ ክሪኤት ንብል ኣለና ሶ ፎርም ሰላትና ኣብዚ ማለት እዩ ሕጂ እውን ተመሳሳሊ ኣከፋፍትኡ ስለዚ እዚኣ ምስ መፀትልና ሴቲንግ ኢና ነስተኻኽል መጀመርያ ኩሉ ግዜ ሴቲንግ እዚኣ ነብርሃ ቀፂልና ቸክ ክንገብሮ ዝግበአና ሪስፖንስስ እዩ ኣብ ሪስፖንስስ እዚኣ ከነብርሃ ኣለና ሪስፖንዳንትስ ዊል ቢ ሪኳየርድ ቱ ሳይን ኢንቱ ጎግል ሊሚት ቱ 1 ሪስፖንስ ማለት ሓደ ሰብ ልዕሊ ሓደ ግዜ ፈተና ክሰድድ የብሉን ማለት እዩ ስለዚ ሴቲንግ ምስ ወዳእና ንምለስ ናብዚ ኩዊዝ ማለት እዩ ናብ ኩዊዝ ንምለስ ኣብ ኩዊዝ ሕጂ ኣድ ናገበርና በዓልትና ላፀሓፍና ፀኒሕና ኢና ሕጂ ግን እንታይ ንገብር እስኪ ኢምፖርት ንመኩር ኢምፖርት ንክንገብር ኣብዚ ኢምፖርት ተልና ኣይመፀልናን እዩ ካብ ፒዲኤፍ ወይ ካብ ወርድ ኣፕሎድ ክንገበር ኣይንኽእልን ኣድ ክንገበር ኣይንኽእልን እንታይ ደኣ ፎርምስ በዓልትና ዳሊና ኣብ ጎግል ድራይቭ ነቕመጥና ተሃልዩ ጥራሕ ኢና ከነቐምጥ ንኽእል ማለት እዩ ልክዕ ከምዚ ጎግል ድራይቭ
ኣለዎ ንኣብነት ከምዚ ዘዳለናዮ ተሃልዩ ኢና ኣፕሎድ ክንገብር ንኽእል እምበር ብወርድ መልክዕ ወይ ብፒዲኤፍ ዝተዳለወ ተሃልዩ ኢምፖርት ክንገብር ኣይንኽእልን። ስለዚ ከመይ ጌርና ኢና ኢምፖርት ንገብር ንብል እንተደኣ ኮይና ኣብዚ ኣቲና ንኣብነት ኣብዚ ንኣትሞ ኩሉ ግዜ ጌት ኣድኦንስ ዝብል ኣለና። ጌት ኣድኦንስ እንታይ ንምፅዓን እዩ ብፒዲኤፍ ወይ ብወርድ ጌርና ኢምፖርት ንምግባር ዝኽእለና ማለት እዩ። ስለዚ ጌት ኣድኦንስ ንብል ጌት ኣድኦንስ ምስ በልናዮ ዛውዚንያ ፕራይስ ትብል እንታይ ንብላ ማለት እዩ ፍሪ ኦፍ ቻርጅ ንብላ። ፍሪ ኦፍ ቻርጅ ምስ በልናያ ኣብዚያ ፎርም ቢልደር ኣብዚ እኒአና። ስለዚ ፎርም ቢልደር ሰርች ንገብር ኣለና ማለት እዩ። ሶ ፎርም ቢልደር ዝብል ኣብዚ መፂና እኒኦ ወይ ድማ ኣብዚ እውን እኒአና እዩ። እንታይ ይብለና ኣሎ ቢልድ ዩር ጉግል ፎርም ባይ ኢምፖርቲንግ ፍሮም ፎርምስ ሺትስ ዶክስ ስላይድስ ፒዲኤፍስ ኤምኤስ ወርድ ካብዚኣቶም እንታይ ንክንገብር ኢምፖርት ንክንገብር የኽእለና ኣሎ ማለት እዩ። ስለዚ እዚኣ ክሊክ ንገብራ እሞ ኢንስታል ንብላ ማለት እዩ። ስለዚ እስኪ ኣን ኢንስታል ክገብራ እሞ መሊሰ ኢንስታል ክገብራ እዚኣ ፅዒነዮ ስለ ዝፀናሕኩ እዩ ማለት እዩ ኣጋጣሚ። ሶ ኢንስታል ንብሎ ኣለና ካብኡ ኮንቲኒው ንብሎ እዚኣ ሰሌክት ኦል ንብሎ ማለት እዩ። ኩሉ ኣክሰስ ይህቦ ኣለኹ ኣብ ኣካውንተይ ዘሎ ማለት እዩ። ሶ ኮንቲኒው ንብሎ ኣለና። ስለዚ ወዲኡ ኣሎ ማለት እዩ። ኢንስታል ዲልና ኣሎ ዳን ወዲኡ ኣለኹ። ስለዚ ኢምፖርት ንምግባር ኦልሬዲ እዚኣ ኣላትና ላብዚ ንኣቲ ናብ ፎርም ቢልደር ማለት እዩ። ኣብዚኣ ትመፅእ ተኣድኦንስ ፎርም ቢልደር ክሊክ ንገበር ዘን ስታርት ንብል ማለት እዩ። ስታርት ምስ በልና ኣብዚ ክመፀልና እዩ። ናይ ኮኔክሽን ጉዳይ ስለ ዝኾነ ንእሽተይ ንፀበዮ ይመፅእ ዘሎ። ካብኡ ጉግል ፎርምስ ኢምፖርት ምግባር ንኽእል ኢና። ብጉግል ሺትስ ዘዳላናዮ ፋተናት ኮይኑ ኢምፖርት ምግባር ንኽእል ኢና። ጉግል ዶክስ ተሃሊና ከምኡ ጉግል ስላይድ ተሃሊና ከምኡ ወይ ብዙ ፎርማት እዚ ኣይኬን ወይ ጆሰን ፎርማት ተሃሊና ኤአይ ጀነሬትድ ዝኾኑ ካብ ዩቲዩብ ካብ ዌብ ብሮዘር ኮታስ እዚኣቶም ኩሎም ካብዚ ኢምፖርት ምግባር ንኽእል ኢና። ስለዚ እስኪ ካብዚ ንሞክር እንታይ ብለና ኣሎ ኣብዚኣ ሆቨር ክገብር ከለኹ ኣውቶማቲካሊ identify and import questions from Google Drive files PDF docx pptx images ይብለና ኣሎ። ሶ ድራይቭ ፋይልስ ዘዳለኽዎ ፈተና ስለ ዘሎ ካብኡ ኣምፀአለ ኢለየኒ ኢኹ። ስለዚ ናብ ጉግል ድራይቭ ወሲድኒ እኒኦ። ሶ ኣብዚ ንኣልሽ ምናልባት ዘቕመጥክዎ እዎ ኤግዛም 1 ዝብልኒ እዚኣ ክሊክ ይገብራ ሰሌክት ይብሎ ኣለኹ ማለት እዩ። ዘን ኢምፖርት ክገብረለይ ክኽእል ኣለዎ ማለት እዩ። items are loaded successfully and ready to import ይብለና ኣሎ። ኦኬ ሶ did your documents parse correctly ዝብልኒ ኣብዚ። ስለዚ እንታይ ኢና ንገብር ኣብዚ ከምዚ ምስ ገበርና list of questions እዚኣ የጥፋ እሞ ኣብዚ እንታይ ዝብል ዘለና ታሕቲ ምስ ወረድና ማለት እዩ ኢምፖርት ናው ዝብል እኒኦ ኢምፖርት ናው ንብሎ ማለት እዩ። ስለዚ ብቐሊሉ ኣብዚ መምህራና ብፒዲኤፍ ኣዳልዮም መፅኦም ናብ ጉግል ድራይቮም ኣትዮም ዝሰርሕዎ ፈተና ናብዚ ከምፅዎ ይኽእሉ እዮም ማለት እዩ። ስለዚ you just saved 7 minutes or more with form builder by importing 7 questions ይብለና ኣሎ። ሶ ወዲኡ ኣሎ ማለት እዩ። ስለዚ ወዲኡ ኣሎ እዚ ንዓፅወሎ ማለት እዩ። ሪኢኹም ወደ ሕጂ ኣብዚ እንታይ እኒአና ፈተና ኣብዚ ኣምፂኡ እኒኦ which statement best describes digital pedagogy ገለ ዝብሉ እዚኣቶም ኩሎም ካበይ ኣምፂዎ ካብ ፒዲኤፍ ዘምፃእኽዎም እዮም ማለት እዩ። ስለዚ ኣብዚ እንታይ ምግባር ንኽእል ኢና ኪ ምስትኽኻል ጥራሕ እዩ ማለት እዩ። ኪ ምስትኽኻል ጥራሕ እዩ ማለት እዩ። ስለዚ ከምዚ ጌርና ፓብሊሽ ንብሎ እሞ ፓብሊሽ ምስ በልናዮ
ልክዕ ከምቲ ናይ መጀመርያ ናብዚ መፂና ካብ ክንደይና ንህቦ ካብ 10 ድዩ ካብ 20 ድዩ ዝብል ግሬድ ንህቦ ኣለና ቶፒክስ ድማ ያው ኩዊዝስ ኣብ ዝብል ነቕምጦ ኢልና ኔና ዘን ስኬጁል ግበረለይ ንመዓዝ ንዕለት 22 ፈተና ሰዓት ክንደይ ሰዓት 3 ናይ ንግሆ ማለት እዩ እዚኣ 9 ንገብራ ኣለና ማለት እዩ ሶ ስኬጁል ንብል ኣለና ስኬጁል ተልናያ ኣብቲ ሰዓት እሱ ዕለት 22 3 ሰዓት ዛፈተና እዚኣ ተምሃሮ መፅኦም ይፍተንዋ ኣለዉ ማለት እዩ ስለዚ ብቀሊል ብዝበለ ብከምዚ ኣፕሎድ ምግባር ንኽእል ኢና ፈተና ማለት እዩ ካልኣይ ክደግማ እዚኣ ግልጽ ንምግባር ማለት እዩ ንኺድ ናብዚ ክላስሩም ኣቲና ኤግዛም ክሪኤት ንምግባር ክሪኤት ንብል ኩዊዝ ኣሳይመንት ንብል ማለት እዩ ኤግዛም 2 ክብላ እዚኣ ንኣብነት ኤግዛም 2 ክብላ እየ ሶ ኢንስትራክሽን መጽሓፍ እውን የድልየኒ ሶ እዚኣ ነጥፋ ኢለኩም እየ ካብኡ ክሪኤት ንብል ክሪኤት ኢልና ፎርምስ ንብል ማለት እዩ ፎርምስ ንብል ኣለና ካብኡ ቀፂልና ሶ እዚ ኣየድልየናን እዩ እዚ እውን ነጥፎ ኣለና እዚ ታይ ማን ንኽእል ኢና ኤግዛም 2 ኢለ ኣለኹ ኤግዛም 2 ኢለ ኣለኹ ካብኡ ሽም ናይቲ ተምሃራይ ይሃሊ ሽም ናይቲ ተምሃራይ ይሃሊ ሾርት አንሰር ኢለ ኣብዚኣ ሾርት አንሰር ኢለ ኣብዚኣ ፉል ኔም ይብል ማለት እዩ ፉል ኔም ኢለ يقمط ኣለኹ ማለት እዩ ሶ ካብኡ ሕጂ ኢምፖርት እየ ዝገብር ፉል ኔም ዘቐወጥ ኩሉ ምኽንያት ንምንታይ እዩ ኣብቲ መጽሓፍ ይኽእል እየ ግን ስለ ዘይፅሓፍ ኩሉ ዘቐሚጠ ኣለኹ ሶ አድ ኮሽን ኢለ ኣብ ክንዲ ምስራሕ ኢምፖርት እየ ዝገብር ሕጂ ኢምፖርት ኢልና ካበይና ንእቱ ካብ ጉግል ፎርም ማለት እዩ ሕዚ ግን ኢምፖርት ክንገብር ተደሊና ካብ ፒዲኤፍ ካብ ዶክመንትስ ካብ ሺትስ ካብ ስላይድስ ተደሊና ናበይና ኣቲ ናብዛ ዝፀዓናያ ኣድኦንስ ናቲ ናብዛ ፎርም ቢልደር እዚኣ ማለት እዩ ስለዚ ክሊክ ገርና እዚኣ ፎርም ቢልደር ክሪኤት ንገብር ዘን እዚኣ ስታርት ንብላ ንሽተይ ንፅበዮ ማለት እዩ መፅኢ ዘሎ ካብኡ እዚኣ ምስ መፀተልና ካብ ድራይቭ ዶክመንት ክኸውን ይኽእል ፒዲኤፍ ክኸውን ይኽእል ፒፒቲኤክስ ክኸውን ይኽእል ኢሜጅ ክኸውን ይኽእል ካብዚ ኣምፂና ካብ ድራይቭ ነምፅእ ንኣብነት መጀመርያ ፒዲኤፍ እየ ኣፕሎድ ገይረ ነይረ ሕጂ ግን ወርድ ተሃልዩኒ ወርድ እስኪ ከቕምጥ ወርድ አንቶ እዚኣ የእትየ ነይረ ሕጂ ግን እዚኣ ከእቲ እስኪ እዛ ናብዚኛ ኤግዛም 1 ትብል ዶክመንት ማለት እዩ እዚኣ ሰሌክት ይብላ ማለት እዩ ካብኡ ኢምፖርት ይገብረለይ ኣሎ ሕጂ ማለት እዩ ሶ ወዲኡ ኣሎ ናብዚኣ ንኣቱ ዛውዚኛ ናሸፈነት ስለ ዝኾነት እዚኣ ክለዝ ክብራ እሞ ናሸፈነትን ስለ ዝኾነት ኣፕግሬድ ግበር እያ ትብል ዘላ ካሊእ ትርጉም የብላን ሶ ኣብዚኣ እንታይ ንገብር ኢምፖርት ንብለዋ ማለት እዩ ኢምፖርት ንብላ ኢምፖርት ናው ንብሎ ኣለና ኣብዚ ሶ ኢምፖርት ገይሩለይ ኣሎ እስኪ ንርአዮ ሪኢኹሞ እዚ ፓርቲ ኤ ሾርት አንሰር ኮሽንስ ኢልለይ ኣሎ እዚ ከምዚ ገይሩ ቀሚጦ ኣሎ ኣብዚ ድማ ማልቲፕል ቾይስ ኢሉ ቾይስ 1 ቾይስ 2 ዝብል ኣሎ ኦኬ ስለዚ እዚ ጥራሕ እዩ ኤክስፖርት ገይሩለይ ዘሎ ማለት እዩ ኤክስፖርት ገይሩለይ ዘሎ ስለዚ ከምዚ ገይርና እዚ ደሊት ንበሎ እሞ ከምዚ ገይሩ ኢምፖርት ምግባር ይኽእል እዩ ማለት እዩ ሶ ቼክ ቦክስ ሲልዎ ነዚ እዚኣ ሾርት አንሰር ኢለ እየ ዘብላ ሶ ኢምፖርት ክንገብር ከለና ዝኾነ ጌጋ ፈጢርና ኣለና ማለት እዩ ሕጂ እንደገና እስኪ ከም ብሓድሽ ንመክሮ እዚኣ ሞ ነጥፋያ ኦኬ እዚኣ ነጥፋያ ሞ እስኪ ነምፃያ እንደገና ፍሮም ቦዲ ቢልደር ኢና ስታርት ንብል ኣለና
ካብኡ መፀልናዩ ኢምፖርት ክንብሎ ክንክእል ኣለና ማለት እዩ ኢምፖርት ክንብሎ ክንክእል ኣለና ስለዚ ካብዚ የምፂና እስኪ ዛ ፒዲኤፍ ነምፃእያና ዛ ፒዲኤፍ እዚኣ ነምፃእያ እስኪ እዚኣ ሰሌክት ንብላ ኣለና ካብኡ ዝህበና ክንሪኢና ማለት እዩ ስለዚህ እዚ መፂልና እኒአ ሶ ኢምፖርት ክብለየ ኢምፖርት ይገብር ኣሎ ማለት እዩ ሶ ቀፂሉ ዝመፅእ ክንሪኢና ማለት እዩ ስለዚ ወዲኡ ኣሎ ኢምፖርት ገይሩ እዚ ዓፂና ናብዚ ክንመፅእ ከለና እንታይ ገይሩ እኒኦ ኣብዚ ማልቲፕል ቾይስስ ኣምፂኢለይ እኒኦ ማለት እዩ ስለዚ ከምዚ ገይርና ኢምፖርት ምግባር ንኽእል ኢና ዘን ፓብሊሽ ኢልና ዘን ፓብሊሽ ወዲእና ኣለና ኣብዚ ከምቱ ናይ መጀመርያ ናብዚ ተመሊስና እንታይ ምግባር ንኽእል ኢና መጀመርያ ነዚኣ ሽም ንሃባ እዚኣ ኤግዛም ቱ ኢልና ያኒና ስላብዚ ክመፅእ ከለኹ ኤግዛም ቱ ኢላ ክትከይድ ናብ ተምሃሮ ሶ እዚ ካብ 10 ዝገበረቱ ኮይነ ካብ 10 ንገበሮ ኣብዚ ግን እንታይ የመረፅና ኪ ሃውና እየን ስለዚ መልሲ ምሃብ ንኽእል ኢና ኣብዚ ማለት እዩ ከምዚ እናገበርና እዚኣ ሓደ ካብ ሓደ ሓዛ ናበልና እዚ ምስትኽኻል ንኽእል ኢና ማለት እዩ እዚ ምሃብ ንኽእል ኢና ማለት እዩ ሶ ከምዚ ገይርና ምስ ወዳእና እዚኣ ኣሳይን ምግባር እዩ ማለት እዩ ከምዚ ገይርና ኤግዛም ምስራሕ ንኽእል ኢና ማለት እዩ ቀፂለ ዘርእየኩም ክላስሩም ጎግል ክላስሩም ኣብ ሞባይልና ከመይ ጌርና ንፅዕን ዝብል ከርእየኩም እየ ተኸታተሉኒ ጎግል ክላስሩም ኣብ ሞባይልና ክንፅዕን ተደሊና ወይ ከዓ ክንጥቀም ተደሊና ጎግል ክላስሩም ኣፕሊኬሽን ኣብ ሞባይልና ክንፅዕን ኣለና ኣብ ሞባይልና ክንፅዕን ተኮይንና ዳበይና ንኣቱ ናብ ፕሌይ ስቶር ኢና ንኣቱ ማለት እዩ ሶ ኣብ ፕሌይ ስቶር ኣቲና እንታይ ሰርች ንገብር ኣብዚ ጎግል ክላስሩም ኢልና ሰርች ንገብር ማለት እዩ ካብኡ ጎግል ክላስሩም ትብል እዚኣ መፅያት ኣለየላ ስለዚ ኣጋጣሚ ኣነ እውን የፃዓንክዋን ነይረ እዚኣ ኢንስታል ንብል ኣለና ማለት እዩ ኢንስታል ምስ በልናያ ክሳብ ትፅዕን ክንፅበያ ክንክእል ኣለና ሕዚ ፅዕን እዩ ዘሎ ማለት እዩ ወዲኡ ኣሎ ሶ እዚኣ ከፊትና ኦፕን ኢልና ዘን ጌት ስታርት ንብል ኣለና ማለት እዩ በየና ኢሜይል ይኸኣቲ ዝብለና ዘሎ ንኣብነት በዚ እቶ ኢለየ ኣለኹ ማለት እዩ ሶ ኣብዚኣ ኣለው ክላስሩም ትሰንዲ ኖቲፊኬሽን ይብለኒ ኣሎ ሶ ኣየድልየንን እንተ ኣለው ኢለየ እኒሆ ኣየድልየኒ ሶ ኣትየ እኒሆ እዞም ክላሳት እዚኦም እኒውን ማለት እዩ ኣብዚ ኣትየ ኣብዛዚ ዘላ ፕላስ ምልክት ኣትየ ናብ ካሊእ ክላስ ጆይን ምግባር ይኽእል ክላስ ክሪኤት ምግባር ይኽእል ማለት እዩ ስለዚ ኣብ ክላሳት ኣትየ ድማ መምህር ተኮይነ ክላስ ወርክ ምርኣይ ይኽእል ስትሪም ኮሜንት ምግባር ይኽእል ኣብዚ ምክንያቱ ከም ተምሃራይ ኮይነ ኣትየ ስለ ዘለኹ ኣብዚ ማለት እዩ ካልኦት ኢንቫይት ክገብር ተደልየ ምእታው ይኽእል እየ ብመምህር ተዝኸውን ማለት እዩ ብተምሃራይ ኣትየ እኒኹ ተምሃራይ ድማ ያው ናይ መምህሩ እዩ ክርኢ ዘሎ ሶ መምህሩ ኣብዚ ዘብዚ እኒሄ እዩ ማለት እዩ ስለዚ ከምዚ ጌርና ማኔጅ ምግባር ንኽእል ኢና ማለት እዩ ክላስ ወርክ ሕጂ ኣብዚ ተርንድ ኢን ኩዝ ዋን መሊሱ እኒኦ ዝተምሃራይ እዚ ኣሳይመንት ዋን ተዋሂብዎ እኒኦ ኤግዛም ቱ እውን ተዋሂብዎ እኒኦ ማለት እዩ ስለዚ ከምዚ እናገበርና ጎግል ምጥቃም ንኽእል ኢና ካልእ ኣብዚ ዘላ ኣቲና ክላሳት ምርኣይ ንኽእል ኢና ኣርካይቭድ ዝኾኑ ክላሳት ምርኣይ ንኽእል ኢና ቱዱ ዝብል ኣሎ እዚ እሱ እውን ምርኣይ ንኽእል ኢና ክላስስ ዝብል እውን ርኢና ከምዚ ጌርና ምርኣይ ንኽእል ኢና ማለት እዩ ስለዚ ከምዚ ጌርና ምስራሕ ንኽእል ኢና ማለት እዩ ስለዚ እዚ ቱቶሪያል እዚ ይጠቅም እዩ ትብሉ ተኮይንኩም ሰብስክራይብ ተዘይገርኩም ሰብስክራይብ እናገበርኩም ንኻልኦት እውን ሼር እናገበርኩም ኣካፍሉ ክሳብ ኣብ ቀፃሊ ብካልእ ቪድዮ ንራኸብ ሰላም ተመኒየ ሰላም